سلام عملنا مدمنا أول بحسة تحدش بسرعة حيز موتين لا تبالي السطر هيكون إيرتران أمريكا نابز الرخاوة لو كل تين زجبرو زلوار كمالتي مع عبال تقاوم من دا قبري ودا فوركسي ناب تشاينا خيرو تبايلو زين عوت عصب النمورار أبز جبر كوينات كتحجزون يجبأكم إيلو دما زي من قالتن حدش حواريت هات حزركم كروي لك سام مدة تزبيري حواركم مصلح خلانا لكن قارن جمرة نغطل اش قدامه فيديونا مالتي اسكي تيك توكر شلا مالتي بزعبا بعد ما انت ريتو لك حزب الاستحاتته مالتي اسكي بتعم زغرم اللي زهاو ملسي قتلنا نسمعيو انا بعد ما تقول بعد ما انا بحري مسيل نور اجي بعد ما سي قلقل لهم قلقل برخاي لهم ساكت ولا حتى برخاي بعد ما سي قلقل لهم برخاسي نبرخاس تايخات باسم نبرخاسي انت اذا باسم نبرخاسي مريت باس مريت دامو انت مريت دامو زخونه سبدكم نعقل كازول مريت ناي سبدكم انت عقلنا قال زي ابزي تعزبوا لكم سب ناي قدم برايم مينسترنا اثيوبيا زنبره سبي منالبات بزح حسابات زي تفوتوا اندحرا لكم كنكم تامرات لاينه تبايل تصوع ابتي قدم غزي اب 1991 كسب 1995 اب مسغغار ناي منغسي دحر مودق ناي درغي مسغغار منغسي تبايلو ن 45 عام زخون برايم مينسترنا اثيوبيا خوين زنبره سبي ابز حلف سمون تامرات لاينه حدا زربا تزاري منيرو نسرما انتاي زبل ኤርትራ ካብ ኢትዮጵያ ብትግንጸለሉ ነበረት ጊዜ ወይ ናጽነት ኣብቲ ውጀሉ ነበረት ጊዜ ምስ ኣሜሪካ ተሰማሚዑ መንግስቲ ናይ ኢትዮጵያ ማለት በዓል መለስ ዜናዊ ዝርከቦም ከምኡ ድማ ስዩም መስፍን ካልኦትን ዝርከቦም ሰባት ካብ ሰለሲ ባሕር ናይ ኤርትራ ሲ ሓደ ሒዛን ክትወጽእእል ነራ እንተ ኮነ ግን በዓል አቶ መለስ ዜናዊ ነዚ ነገር ዝፈሪሞሞ አይነ ደሊና ኢሉ ኣብ ሓደ ቃለ መሕተት ተዛሪቡ ነይሩ ማለት እዩ እዚ ድማ ድሕሪ ናይ ግዕዝ ሜድያ ዝበሃሉ ሓደ ቻነል ድማ ኣብ ፌስቡክ ምዘርግሕዎ እንተ ኮነ ግን ብዙሓት ወሃብ ትርኢቶ ኣቦታ ኮመንት ማለት እዩ ነዚ ነገር እዚ ምስራዩ ኩሉ መለስ ዝገበሮ ነገር ምዃኑ ብዛዕባ ናይ መለስ ዝዛረቡ ኣዝዮም ብዙሓት ዝኾኑ ወሃብ ትርኢቶ ነይሮም ካብ ዝኹሉ ጽሑፋት ግን ውሑዳት እውን እንተ ኮነ ብዛዕባ ኤርትራ ሲ ሰለስተ ባሕሪ ይደለዋ ኢሉ ዝጠቆሰ ነገር ሰለስተ ባሕር ካበይ ከም ዝመጸ ዝዛረብ ሰባይ ተራእን ማለት መልክዕ ወደባት እንተዳ ኮይኑ ኤርትራ ክልተ ወደባት ይደለዋ ባጽን ዓሰብን ማለት እዩ እንተዳ መልክዕ ደሴታት እንተዳ ኮይኑን ከባቢ 365 ዝበጽሕ ደሴታት ይደለዋ እዚ ሲ ብዙሕ ሰብ ካሓተሉ ኣይራኹን ማለት እዩ እንታይ ሰለስተ ባሕሪ ተባሂሉ ዝጽዋዕ ወይ ሰለስተ ባሕሪ ለዋ ዲ ኤርትራ ብዘይካ ክልተ ወደባትን እዚ ተጠቂሱ ጸንሐ ደሴታትን ካልእ ሰለስተ ባሕሪ ዝበሃል ነገር እንታይ እዩ الشيء كم سما زلهم مالتي سي معنا زي الساعات بعد سلطنات إثيوبيا زغون نايكن محزن ورون مينستر كم تزولو مالتي إيرترا زي الساعات سلسة بحر يونيرو واحد جنسال كلا سلسة بحر إذا تجنسيل أنا ولا يزركب زلو اسكيب زعواز تفلتور ما مالتي زي حبريت عزلك من ما كومنت حفلي الشيء كاز مصار مالتي برهان اللي فعت تسفاي أبزع الساعات از محرام ميديا دحرنا ويحمد سي مالسن ده يزركب زلو مزلو كونتات مالتي اسكي قتلنا نش معايو مس أي بحري تتحاحيزو መንግስት ኢትዮጵያ ቀድሞ ቀይሕ ባህሪ መሓዙ ወይ ቀድሞ ኤርትራ መውራሩስ ፈለማን ትግራይ ይኮረር ዝባሃል ነገራት አለው ንምንታይ እዩ ፈለማን ትግራይ ናተ እምነቱን ከም እዩ አብይ አሕመድ ብናይ አብይ አሕመድ ተሐሳስባ ፖለቲካ ትግራይ መልክዕ ከይተሐስኩ ናብ ኤርትራ ክኸይድ ኣይክእልን ኮረር ኣይክእልን ድብል መትከል ከም ዘሎ እዩ ዝፈልጥ እዚ ዓሰብ ባህሪ ገለድ ዘሎ ናይ ፋና ዋልታ ኤቢሲ ናሬሽን ናይ ብልጽግና ኦሮሞ ኤሊታ ዘረወ ዘሎ ዘረባ መዘናግዕ እዩ ስለዚ አባይታ ንሪኦ ዘለና ኩነታት እውን ተሪኢና አብይ አሕመድ መጀመሪያ ትግራይ ምስ ወረረ ናብ ኤርትራ ክኸይድ ዘብል እዩ ለኣብነት መጀመሪያ ህወሓት ናይ ምፍራስ መጠነ ሰፊሕ ዘመቻ እዩ ተገይሩ በዓል ጌታቸው በዓል ጻድቃን ማለት እዩ ኩሉ ሰው ከም ዝፈልጦ صحوحات نخلت تمقيلو ناتبهاله ببلصقنا اورومو افنياتات بميدياتات بلصقنا اورومو بميدياتات حماقات تغارو بالسوشيال ميديا بميدياتات تግራይ ድምጽ ወያነን ቴሌቪዥን ትግራይን ከሐውሰ ናይ ጌታቸው ህወሓት ናይ ደብረጽዮን ህወሓት ላውሉ መጠነ ሰፊሕ ፕሮፓጋንዳ ነዚህም ትዋና ዓላማታይ ህዝብ ትግራይ መሪሕ ውድቡ አሲንካ ፈሕብትን ተብለሞ ዝመጸ ሓይሊ أمبركيكم أنتي في الجزء مالتي سو حوحات نايم فراس كيدي إمبر هجدف ويكعمل جستي إيرترا نايم بتان قيدي أي ترين خسر حز وجنا أبي أحمد مالتي نايم أبي أحمد سعرش يجريكا دحر سراوي تجري لك عقمتي أو حوحات زجور وزن ورا بروباغندا نايم مكال كاوكورن لعلي كاوكورن تحتنا تواله يلون تعاتق حيله وخلت خمك المجوار زوج حرام مريت قال البال نريو زلنا صرح مالتي أمجرش شاخع لهفت خيروس اللي رد أحلفهم زجورو وزنورو هزو تقرأ بخلتهم ممكن هزو زوادو بزعدو لا تعالى سو فح بيلكا هزو تقرأ ودابو سراويتو حدنته بتنتن بيلكا نايم تاي خيجيو
أبي أحمد زجبر زلوا ولا حزم مالتي ولا حزم مشي سلازي ناي تجراي بوليتيكا ملك خيط حسكو ناب إرترا أي كدن زويل متكل الله أبي أحمد بزي مخنياتي طيب خوين جن مجمرة نعصب وريرو ناب تجراي ون متصاي ترفو عقم تالي و مالتي ولا نعصب توريرو تجراي خيتن كفى تجراي خيتن كفى ناب عصب ولا تحالفو دحرنا عصب نجار مسودة لازم متصاي ترفون حدا سوزي نمنت أين وزمت ناي نقصنا ناي سلطانو حدقا ودب حوحات سراوي تقراي هزو تقراي لسلا لحس حازخ قداي تقراي بسلامة ودردر ناي مفتاح تقولوا على يقولون بخويناتي زفتح بناتي امت أبي أحمد ناي سلام حيلي يكونه حاز تقراي كوينات ناي مش كامن قد على واديو قد محازون كو أزو خلو مفنق عليهون أزو خلو ناي لألاو نت مريت بتحس زمتا نسانكو كويناتيو حازون كوينات أب تقراي انت دقات خاصيتو كافت زنبارة زقادة نقار خمزي خصت تاي مرة قاقت له صلاة بحدا يلون لأنا لتقراي بتعم زوقعة كلتا نقراتين حدا مرحنة حوحات أب دحرت أو أمنت استمثرت بوليتيكا يختل سلزنا ورحو حاتي شعبي هاي ورنان كللات حقزانا أين أبي ناينا سبيو زبل زي ربح أمنت نيرو حوش هايمانة أو أمنت يزمسلك بتعم تسكف نايحو حاتقيقات حسيت لها سونتك خلينا قريز وركا تسيفو تنايحو حاتقيقاس مسكف يو عالم تراي زي فلت بوليتيكا وقيقايو خلاي زتقعنا يهوديك 17 عامت ملو زفريو بوليتيكال ايكونومي بملو فلاي تقطبا وتادراوي قطباوي دبلوماسياوي عقمتات بملو صلاي تطقيمي وقعنا حزيز حيل زي يلي عادت ناي يهوديك بوليتيكال ايكونومي تودي اكسبلويت وينو اكسترافاغانت وينو تودي يلي بوتو اكسبلويت ويني كلاي كلهم توم لانا زصوننا اكلت بحد يلوي كواداس نرسوم يناقوريهم زلو بانصارو حزب تግራይ هزي وتادراوي حيلو حزباوي حدنتو بوليتيكاوي حدنتو ون ابز حشه كونتات يزلو بمنصر صلاتنا خنرق خلنا مالتي نحنا بكل اشي كاز ماصال مالتي ابز ساعات ارمياس مالتي مزلو كونتات حدش ነገር ሒዙ መጽ ይዝርከብ ዘሎ ማለቲ አብይ አህመድ ንትግራይ ድርድር ከም ዘቀረበ እዩ ዝሕብር ዘሎ ኤርትራ ምስ ትግራይ ሻዕብያ ምስ ወያኔ ሕድሕድና ብኩናት ንኻኣቱ ከይደቀሰ ዝሓድር ዘሎ ብዙሕን ዝጽዕር ዘሎ አብይ አህመድ ኣብዚ እዋን እዚ ናብ ትግራይ ሒዝዎ ዝቀረበ ሓድሽ ናይ መደራደር ሓሳብ ወፂሎ እስኪ ንዑ እስቲ ንስማዕዮ ተስፋ አድርጎ የነበረው ጌታቸው ረዳን በመጠቀም ትግራይን ሞቢላይዝ አድርጎ ከትግራይ ጋር ሆኖ ኤርትራ የመዝመት እንቅስቃሴ ነው። ይሄንን ትግራይ ላይ ያለ ኃይል አልተቀበለም። ጌታቸው ረዳ ይሄንን ለማስፈጸም ያደረገው እንቅስቃሴ በህዝቡም በፖለቲካ ኃይሉም በወታደሩም ተቀባይነት አጥቶ ጌታቸው ረዳ ነፍሱን ለማትረፍ ከመቀሌ ሩጦ እንዲወጣ ሆኗል። ጌታቸው ረዳ ከሄደ በኋላ እያንዳንዷን ዱካ ገና ከመነሻው ስንነግራችሁ ነበር። ጌታቸው ረዳ መቀሌ ተቀምጦ ገና መግለጫ እየሰጠ አመራር እየሰጠ ሚዲያ እየተጠቀመ ጌታቸው ረዳ ተነስቶ በሱ ታደሰ ወረደ የሚተካበት ፕሮሰስ መጀመሩን ተናግረናል። አበ ግድቡ ወደ ወደቡ የሚል እንቅስቃሴ ነበር የነበረው። ነገር ግን ወደ ወደቡ እንቅስቃሴ ለማድረግ የህወሓት ኃይል መስማማት ነበረበት እና አነጋግሯቸዋል። ወደ አሰብ መዋጋታችን አይቀርም ለታግዙን ይገባል ተብሎ ተነግሯቸዋል ለታደሰ ወረደ። በዚህ ማትስማሙ ከሆነ ግን መጀመሪያ እናንተን እንወጋለን የሚል ምላሽ ነው የተሰጣቸው። እነታደሰ ወረደ እስካሁን ሶፋር እኛ ባለን መረጃ የመለሱት ምላሽ ወደ ኤርትራ የምናዘምተው ጦር የለም፣ የውጊያው ተሳታፊ አይደለንም፣ ኤርትራ ጋር የመዋጋት ፍላጎት የለንም ነው ያነሱት። ወደ ውጊያ ቀጠና አንገባም። ይሄንን ካሉ በኋላ እነ ጀነራል ታደሰ ወረደ ዓለም አቀፉ ማህበረሰብ እየቀሰቀሱ መሆናቸው ይሄ ሁኔታ እየነገሩ መሆናቸው ጦርነት ሊከፈትባቸው መሆኑን ስጋት እንዳላቸው ደጋግመው እየገለጹ ነው የሚገኙት። ታደሰ ወረደን ልክ መጠቀሚያ አድርገው በጌታቸው ረዳ ፋንታ ጦር አዝምቶ ኤርትራ እንዲዋጋ ለማድረግ
በወልቃይት ጉዳይ፣ በጠለምት ጉዳይ፣ በራያ ጉዳይ ሲነጋገሩ ቆዩ። አው ቃይት ቆጣጣ ለነው ይሞክረውና ግባና ሞክረው ግቢና ሞክሪው ምስጥ ያነኩርሻል እንደሚለው አባባል ማለት ነው። አብይ አህመድ ተስፋ ገይሩ ዝነበረ ጊዜው ምምሕዳር ነበረ ጌታቸው ረዳን ጻድቃንን ከም ዝሆደ ነገር ግን ጌታቸው ረዳ በቲ ዝነበረው ስልጣን አብ ትግራይ ሐሳብ ብልጽግና አብይ አህመድ ንኸተግብር ላዕልን ታሕትን ክብል ጸኒሑ ኣብ ውሽጢ ትግራይ ዘለው ሓይልታት ግን ፍጹም ነዚ ነገር እዚ ክንቅበሉ ኣይንደልን ኢላ ምስ ተቃውሞ ከምቲ ዝፍለጥ ጌታቸው ረዳ ንነብሱ ከድሕን ካብ ትግራይ ሃዲሙ አዲስ አበባ ተረኺቡ። ጌታቸው ረዳ ኣብ መቀለ እንከሎ ኣብ ስልጣን እንከሎ ገና ስልጣን ዘመኑ ከይተወድአ ኣብ ክንድኡ ታደሰ ወረደ ክትካ ድማ ብውሽጢ ይስራሕ ከም ዝነበረ ኣቐዲምና ነጊርናኩም ነርና ይብላሉ። ብድሕሪ እዚ ድማ አብይ አሕመድ ካብ ግድብ ናብ ወደብ ብዝብል ሓድሽ ጎስጓስ እቲ ዝሓሰቦና ኤርትራ ኩናት ንምኽፋት ሓገዝ ይደሊ ነበረ። ሕጂ እውን እንደገና ተመሊሱ ንሕወሓት እዩ ኣዛሪብዎም ዘሎ። ስለዚ ድማ ክትሕግዙና ይግባኣኩም እዩ ማለት ናብ ኤርትራ ወይ ድማ ዓሰብ ንምውራር ኣብ ዝግበር ኩናት ክትሕግዙኑ ይግባኣኩም ኢሉ ድማ ንታደሰ ወረደ ሓቲትዎ ከም ዝነበረ ታደሰ ወረደ ግን ብመጠን እቲ ጊዜያዊ መንግስቲ ክልል ጥራይ ዘይኮነሲ ብመጠን እቲ ኣብ ውሽጢ ትግራይ ዘሎ ረብሓ ንህዝቢ ትግራይ ብዝጠቅም ረብሓ እዚ ኩናት እዚ ኣይኩናትናን እዩ ንሕና ክንሳተፎ ኣይንኽእልን ኢና ኢሉ ከም ዝመለሰሉ ይሕብር ኣሎ። ናብ ኤርትራ ዝኽፈት ኩናት ንሕና ምንም ተሳተፍቲ ክንከውን ሸውሓት እውን የብልናን ኢሎም ከም ዝመለሱሉ ኣብዚ ከምዚ ዓይነት ኩነታት እንከለዉ ታደሰ ወረደ ዝምርሖ ክልላዊ መንግስቲ ክልል ትግራይ ድማ ኣብዚ ሰዓት እዚ ንሕብረተሰብ ዓለም ዲፕሎማት እዚ አብይ አሕመድ ዝበሃል ኩናት ክኸፍተሎም ይደሊ ከም ዘሎ ምክንያቱ ንወደብ ዓሰብ ንኤርትራ ንምውራር ብዝግበር ኩናት ዘይትሕግዙና እንተደኣ ኮንኩም ንዓኹም ኢና ክንሃርመኩም ኣብ ዝብል ዘረባ በፂሖም ከም ዘሎ ብምሕባር ይርከባሎ። እምበኣር ኩልኻ ኤርትራዊ ኣስተውዕል ታደሰ ወረደ ኣብዚ ሰዓት እዚ ኣብ ክንዲ ጌታቸው ረዳ ኮይኑ ናብ ኤርትራ ብዝኽበር ኩናት ቀንዲ ተሳታፊ ንምግባር ንህዝቢ ትግራይ ብዙሕ ጎስጓስን ፃዕርን ክገብር ከም ዝፀንሐ ፌደራል መንግስቲ ይነግረና ኣሎ። እዚ ግን ኣብዚ ሰዓት እዚ ብዛዕባ ወልቃይት ጠገዴ ሁመራ ዝበሃል ናይ ምዕራብ ትግራይ ብዙሕ ዘረባ ይገብሩ ከም ዝፀንሑ ብዛዕባ እዚ ዘረባ እዚ ግን ምዕራብ ትግራይ ኣይንበኩምን ኢና ኣብ ክንድኡ ግን ንዓሰብ ክንህበኩም ከተመሓዳድርዎ ዝደለኹሞ ዓይነት ሰብ ኣብኡ ክተስፍሩ ትኽእሉ ኢኹም ኢሉ ዛዚሙሎም ኣሎ። እዚ እንታይ ማለት እዩ? እዚ እንታይ ማለት እዩ? ሕድሕድ ኤርትራን ትግራይን እናተዋግኡ ንዘንቲ ዕለት ክነብሩ ድሌት ኣለዎም። እሺ ካብዚ መጻል ማለት እዩ ማዕበል ኣብ ዝሕዝ ሰዓት ከምቲ ዝፍለጥ ማዕበል ማለት እዩ ጽምዶ ከም ዝመጽ ወይ ከዓ ነዚ ናይ ትግራይ ኤርትራን ሰላም ካብ ዝበሃል ማለት እዩ ኣብ ናይ ኣውል ሰዒድ ሓሳብ ወይ ከዓ ናይ ብርሃን ሓሳብ ምንም ኣይተስማዕምዐን ብድሕሪውን ካብዚ ኣፈንጊጡ ወፂ እዩ ማለት እዩ ከም ዝፍለጥ ሕዝማ ማለት እዩ ኣውል ሰዒድ ዝገብሮ ዘሎ ወይ ከዓ ኣሜሪካ ምስ ኤርትራ ዝገብሮ ዘላ ርክባት ማለት እዩ ብዛዕባ ተቃውሞ እንዳሃበይ ዝርከብ ዘሎ ጽምዶ ወደ አፈወርቂ ደብዳቤ በጽሕዎ አሜሪካ አባል ጽምዶ ኮይናላ ወደ ሐውቦ ታጋይ ከሐሰሐሰ ደብዳቤና አወይን ሐውስ በጽሕሎ አባል ጽምዶ ኮይናላ አሜሪካ ወደ ሐውቦ What about this? Malay. ወደ አፈወርቂ ሲናብ ቻይና ኸይዱ ተባሂሉ ዜና ዓወት እንደገና ሩሲያ ኸይዱ እንደገና ናብ ዝጥያ ኸይዱ ዝናዓኩም ወደ ብሻሻ ከዓ ድሰርሓ ከዓ ክሰፍዋ ኣሎ ወደ ብሻሻ ንእሽተይ ወደ አፈወርቂ ዝበልኩም ንስኹም ትፃረፉ ዘለኹም ንስኹም
مالسي نحنا هنا تدميرنا نقولكم السخم ودخل لا يكون مرحينا زبلكم السخم أنا يكون بقى نشتي ود أفورك زبلكم السخم أنا يكون بقى خاب حجي كل تهاجر زبالة السخم أنا يكون اسمه رحيم حجي واج عايتقول تدميركم يخم كيف فتح بزح ساعات أول سيد بتصمدوا 10 شوعات تقصيله خند زركب إن حبر يزركب زلوا زد ما كافتم حدا حجوز إذا فوتزات مالتيو توانا رأس تقع كيناتي اللينزل مخانو قع بتعمي دسوالي نبزح سون ريتو إن تهاوي ركب مالتيو كم تريو زلهم از فوتوزي بزح ساعات وتزني تصمد 10 شوعات كيناتي اللي بزل مالتيو أبقى على أب هدمونا تي في كلك قيو مالتيو أش مفتوحات قتلتين لما زنور حبريتات تزيو من كالتو نيرم أبقى على بحدش حبريت أخسر رخف كده مز فيديو مصاحم كلهم لايك مبارك يترسعوا سنة تصبغ اسمعنا